እዚ ምሽክን ቆልዓ ጠፊኡ፣ ሓንትን ኪያንትን ዝደልያ ነገር ምስ ኣዲኡ ምርኻብ ጥራይ እያ። ሽሙ ሱሩ ይበሃል። ሱሩ ወዲ 5 ዓመት እዩ። ኣብ ህንዲ ካሃንዶዋ ትበሃል ከተማ ምስ ኣዲኡን ምስ ክልተ ዓበይቲ ኣሕዋቱን እዩ ዝነብር። እዚኣ ኣዲኡ ንሱሩ እያ፣ ማማ ኢልና ንፀውዓ። ማማ ብጣዕሚ ፃዕራም ኣደ እያ፣ እንተኾነ ግን ክሓልፈሎም ኣይከኣለን። ብጣዕሚ ድኻታት እዮም፣ ኣብ ድኽነት እዮም ዝነብሩ። ሰብኣይ የብላን፣ ሲንግል ማም እያ፣ በይና እያ ደቃ ተዕቢ። ሓደ መዓልቲ ሱሩን ዓቢ ሓውን ናብ ባቡር ስቴሽን ይኸዱ። ናብቲ ባቡር ስቴሽን መኸዲኦም ምኽንያት ከዓ ገንዘብ ክልምኑ፣ ገለ ተረፍ መረፍ መግቢ ተረኸቡ ከዓ ኣኻኺቦም ሒዞም ንገዝኦም ንኽኸዱ እዩ ነይሩ። ኣብቲ ቦታ ምስ በፅሑ ግን ሱሩ ብጣዕሚ ይደክም፣ ንሓዉ ካብዚኣ ንላዕሊ ኣነ ኣይንቀሳቐስን እየ፣ ኣይከይድን እየ፣ ማራ ደኺመ ኣለኹ ኢሉ ምኻድ ይኣብዮ። ዓቢ ሓዉ ሓራይ ኣብዚኣ ኮፍ ኢልካ ተጸበየኒ፣ ናብ ዝኾነ ነገር ከይትንቀሳቐስ፣ ናብ ዝኾነ ቦታ ከይትንቀሳቐስ ኢሉ ኣብ ሓደ ቦታ ኮፍ ኣቢልዎ ይኸይድ። ሱሩ ብጣዕሚ ደኺሙ ስለ ዝነበረ ኣብታ ቦታ መደገፊት ስለ ዝነበረታ ተደጊፉ ድቃስ ይወስዶ። በዚ ከዓ ሓዉ ንሱሩ ካብቲ ገንዘብ እንዳለመነ ቁሩብ እንዳኸደ እንዳኸደ ካብቲ ቦታ እንዳረሓቐ እንዳረሓቐ ይመጽእ ማለት እዩ። ሃንደበት ግን ሓንቲ ባቡር ብድሕሪኡ መጽያ ተሃርሞ። በዚ ኣጋጣሚ ዓቢ ሓዉ ንሱሩ ብህይወት ክተርፍ ኣይከኣለን፣ ይመውት ማለት እዩ። በዚ ሓደ ወገን ከዓ ሱሩ ስቲል ደቂሱ እዩ ደሎ። ካብ ድቃሱ ምስ ተስአ ሓዉ ኣብ ጥቕኡ የለን። ሓወይ ኣበይ ኣሎ ኢሉ ተደልየ ተደልየ ይስእኖ፣ ኣብቲ ከባቢ ደልዩ ይስእኖ። በቲ ሰዓት ሓንቲ ባቡር መፅያ ኣብቲ ከባቢ ጠጠው ትብል። ሱሩ እንዳጎየየ ናብታ ውሽጢ ባቡር ይኣቱ ማለት እዩ። ኣብቲ ውሽጢ ባቡር ኣትዩ ሽም ሓዉ እንዳፀውዐ ንሓዉ ይደልዮ። ናይ ነገር ቆልዓ ከዓ ንሓወይ ሪኢኹሞ ዶ ገለ መለ ኢሉ ከዓ ኣብቲ ውሽጢ ባቡር ዝነበሩ ሰባት ከዓ ይሓቶም። መልሲ ረኸበን፣ ተስፋ ግን ኣይቆረፀን። ሱሩ ኮፍ ኢሉ ሓወይ ክመፀኒ ኢሉ ኣብታ ባቡር ኮፍ ኢሉ ይፅበዮ። ኣጋጣሚ ከዓ ከም እንደገና መሊሱ ከዓ ሃንደበት ድቃስ ይወስዶ። እታ ባቡር ካብቲ ቦታ ትንቀሳቐስ። ተንቀሳቒሳ ክብለኩም ከለኹ ኖርማል ምንቅስቓስ ኣይኮነን። ን14 ሰዓታት እያ ተጓዒዛ። ኣብ ውሽጢ ህንዲ እዩ። ካብ ህንዲ ወፀት፣ ናብቲ ውሽጢ ህንዲ እያ ተጓዒዛ ን14 ሰዓታት። ብካርታ ከርእየኩም እቲ ርሕቀት፣ ካብ ካሃንድዋ ናብ ኮልካታ ዝበሃል ቦታ እያ ተጓዒዛ። ከባቢ 2000 ኪሎ ሜትር እያ ተጓዒዛ። እስቲል ሱሩ ዝፈልጦ ወላ ሓደ ነገር የለን። ካብታ ባቡር ምስ ወረደ እቲ ቦታ ህዝቢ ጥራይ እዩ። እቲ ፀገም ከዓ ካብዚ እዩ ዝጅምር፣ እቲ ከቢድ ነገር። ሽኮሪናታት ሳብስክራይብ፣ ላይክ እንዳገበርኩም ናብ ካልእ ንኽበፅሕ። ናብ ታሪክ ክመልሰኩም፣ ሱሩ ዝዛረቦ ቋንቋ ዝዛረብ ሰብ የለን ኣብቲ ከባቢ። እቶም ህዝቢ ዝዛረብዎ ቋንቋን ሱሩ ዝዛረቦ ቋንቋን ሓደ ዓይነት ኣይኮነን። ሱሩ ዝዛረቦ ቋንቋ ዝፈልጥ እንኳን ወላ ሓደ ሰብ ኣይነበረን። በቃ ዝገብሮ ነገር የብሉ። ወዲ 5 ዓመት እዩ፣ ኣማራፂ የብሉን። ኣብ ጎደና ክድቅስ ይጅምር ማለት እዩ። እቲ ቆልዓ ግን ብጣዕሚ ቁልጡፍ ስለ ዝኾነ፣ ቅድሚ ሕጂ እውን ሂንት ስለ ዝነበሮ፣ ከመይ ገይሩ ነብሱ ህይወቱ ትንፋሱ የድሕን፣ ከመይ ኢሉ ህይወቱ የፅንሕ ስለ ዝፈልጥ፣ ካብቲ ሳንቲም እንዳኣራረየ ይፀንሕ ማለት እዩ ንሓደ ሰሙን። ድሕሪ ሓደ ሰሙን ግን ነዛ ሰበይቲ ይላለያ። እዛ ሰበይቲ ስርሓ ኦርፋን እዩ። ቆልዑ ምክንኻን፣ ካብ ጎደና ቆልዑ እንዳልዓለት ምዕባይ እዩ። እዛ ሰበይቲ ዕላማኣ ንሱሩ ምስኣ ክተንብሮ ኣይኮነን፣ ናብ ስድርኡ ክትመልሶ እዩ ነይራ። ኣቐዲመ ከም ዝነገርኩም ሱሩ ወዲ 5 ዓመት እዩ፣ ዝፈልጦ ተኣምር የብሉን ካበይ ናበይ ከም ዝመፀ ማለት እዩ። ስለዚ ናብ ስድርኡ ክትመልሶ ኣይከኣለትን። ዝነበረ ኣማራፂ ሓደሽቲ ስድራ ክትደልየሉ እዩ። ብከምዚ ኩነታት ሓደ ዓመት ይኸዱ ማለት እዩ። ድሕሪ ሓደ ዓመት ካብ ኣውስትራልያ ሰብኣይን ሰበይትን ቆልዑ ክነዕቢ ንኽእል ኢና፣ ቆልዑ ክነዕቢ ንደሊ ኢና ዝብሉ ሱን ጆንን ዝበሃሉ መፃምድቲ ይድውሉላ ማለት እዩ። ሱ ቆልዓ ስለ ዝኾነ ካብ ህንዲ ኮልካታ ናብ ታዝሚን ኣውስትራልያ ትልእኾ ማለት እዩ። ኣጋጣሚ ሱሩ ብጣዕሚ ዕድለኛ ስለ ዝኾነ ጥዑያት ስድራ ቤት፣ ጥዑያት መፃምድቲ ይበፅሕዎ፣ ብጣዕሚ ይከናኸንዎ፣ ድላዩ ይገብርሉ፣ ፍቕሪ ይህብዎ። እንተኾነ ግን ሱሩ በቃ ካብ ውሽጡ ክወፀሉ ኣይከኣለን። ናፍቖት ኣዲኡ፣ ኣሕዋቱ፣ እቲ ዝዓበየሉ ከባቢ ካብ ውሽጡ ክወፀሉ ኣይከኣለን። ኩሉ ግዜ እዩ ዝረኣየ ነይሩ። ሓደ ሓደ እዋን ብውሽጡ ሕማቕ ስምዒት ይስምዖ ነይሩ። መሊሱ ኣዲኡን ኣሕዋቱን ዘይረኽቦም ኮይኑ እዩ ዝስምዖ ነይሩ። ሱሩ ዓብዩ ዒስራታት ዕድመ ይኸውን። ሓቀኛ ምስሊ ሱሩ እዚ እዩ። ትሩ ስቶሪ እዩ፣ ሓቀኛ ዛንታ እዩ። ወላ እውን ዓብዩ ፅቡቕ ናብራ እንዳነበረ ናፍቖት ኣዲኡን ትዝታ ዝተዘክሮታት ኣዲኡን ዓበይቲ ኣሕዋቱን ክወፀሉን ክርስዖን ኣይከኣለን። ሓደ መዓልቲ ዓርኩ ብዛዕባ ጉግል ማፕ የርእዮ፣ ካርታ ናይ ዓለም ማለት እዩ የርእዮ፣ ፅቡቕ ገይሩ የርእዮ። ሱሩ ሽዑ እንታይ ይሓስብ? ኣነ እኮ በዚ ነገር ገይረሲ ንስድራይ ክረኽቦም ይኽእል ኢሉ ይሓስብ፣ ተስፋ ይገብር ማለት እዩ። እቲ ፀገም ግን እንታይ እዩ? ህንዲ 1.4 ብዝሒ ህዝቢ እዩ ዘሎ፣ ፖፑሌሽን ማለት እዩ። ካብዚ 1.4 ህዝቢ ስድርኡ ንምድላይ ካብ ሓደ ዓቢ ነገር ወይ ከዓ ካብ ሑፃ መርፍእ ፈሊኻ ምውፃእ ወይ ከዓ ካብ ባሕሪ ዕንቁ ምድላይ ማለት እዩ። ብጣዕሚ ከቢድ እዩ። እሱ ግን ተስፋ ኣይቆረፀን። ኩሉ ግዜ ካብ ስራሕ ምስ መፀ እንታይ ይገብር ነይሩ? ካብ ኮልካታ ናይ ባቡር መስመራት ናበይ ከም ዝኸዱ መጨረሽኦም መስመራት ክከታተል ይጅምር ማለት እዩ። ኤቭሪ ደይ ኤልዌይስ ማለት እዩ። ካብ ስራሕ ምስ መፀ ከምኡ ይገብር ነይሩ። ከምዚ እንዳበለ ቁሩብ ግዜ ወሲዱሉ። ቁሩብ ግዜ ወሲዱሉ ክብለኩም ከለኹ 6 ዓመት ወሲድሉ ማለት እዩ። ሓደ መዓልቲ ከምቲ ልሙድ ካብ ስራሕ መጺኡ ካብ ኮልካታ ተበጊሰን ዝኸዳሉ መስመር እንዳረኣየ ቸክ እንዳገበረ እንዳመርመረ ከሎ ገለ ትዝታ ናይ ንእስነቱ ደብዛዝ ትዝታ ይዝክር ማለት እዩ። ተረኣየ ጽቡቕ ገይሩ ባስካ ናይ ማይ ቢንቶ ጽቡቕ ገይሩ ተዘከሮ። እሱ እዩ፣ እውይ እሱ እዩ እቲ ዝዓበኹሉ ከባቢ ኢሉ ብጣዕሚ ይሕጎስ፣ እቲ ቦታ ረኺበዮ ኢሉ። ነዚ ንኸረጋግጽ ግን ሓንቲ ዘላቶ ኣማራጺ እንታይ እያ? ናብቲ ቦታ ከይዱ ምርግጋጽ ቸክ ምግባር ጥራይ። ካብ ታዝሜን ኣውስትራልያ ተላዒሉ ናብ ህንዲ ካሃንድዋ ዝዓበየሉ ቦታ ይኸይድ ማለት እዩ። በቲ ኣብ ግዜ ንእስነቱ ልዕሊ 100 ግዜ ዝተመላለሶ መንገዲ ብሃሳስ ትዝታ፣ ብደብዛዝ ትዝታ በቲ መንገዲ ይጓዓዝ። ቁሩብ ምስ ተጓዓዘ እቲ ዝዓበየሉ ምስ ኣዲኡ ምስ ኣሕዋቱ ዝነበረሉ ዝዓበየሉ ገዛውቲ ይበጽሕ ማለት እዩ። ኣብ መጨረሻ እታ ዝነብሩላ ዝነበሩ ገዛ ይበጽሕ። እታ ገዛ ከዓ ብጣዕሚ ፈሪሳ ነይራ። እቲ ከባቢ ዝነበረ ገዛውቲ ዳርጋ ዝበዝሐ ፈሪሱ፣ እቲ ገዛውቲ ብጣዕሚ ጓሓፍ ገለ ዘለዎ ኮይኑ ይጸንሖ። ሱሩ ብጣዕሚ ይሓዝን ተስፋ ይቆርጽ ማለት እዩ። ኣጋጣሚ ግን ሓደ ዓቢ ሰብኣይ ናብኡ ይመጹ። ሱሩ ሽዑ ነቶም ዓቢ ሰብኣይ ናይ ንእስነት ስእሉ ኣውጺኡ ነቶም ዓቢ ሰብኣይ የርእዮም ማለት እዩ። እቶም ዓቢ ሰብኣይ ምስ ረኣይዋ እታ ስእሊ እፈልጠካ እየ መስለኒ ይብልዎ። ደሓር ይዝክርዎ ማለት እዩ። ናብ ኣዴኻ ሒዘካ ክኸይድ እየ ይብልዎ። እቶም ሰብኣይ እቲ ናይ ሱሩ ዝፈረሰ ገዛውትን ኣዲኡ ዝነበረቶ ከባብን ብጣዕሚ ርሑቕ ኣይኮነን። ናብ ኣዲኡ የራኽብዎ። ኣዲኡ ከዓ ልክዕ ምስ ረኣየቶ ወዳ ምዃኑ ትፈልጦ። I don't know ከመይ ምዃኑ፣ እንታይ ውሽጠን ይነግረን እዩ ኣዴታት ሓቀይ። ውሽጣ ነጊርዋ ወዳ ምዃኑ ትፈልጥ። ብጣዕሚ ሓቒፋ ትስዕሞ። እቲ ዘሕዝን ነገር ግን ሱሩ ዓቢ ሓዉ ክረኽቦ ተስፋ ነይርዎ፣ ግን ኣይረኸቦን። ምሟቱ ሽዑ እዩ ተረዲኡ። በዚ ኣጋጣሚ ሱሩ ድሕሪ 25 ዓመታት እዩ ነዲኡ ረኺብዋ። ድሕሪ እዚ ሱሩ ናብ ኣውስትራልያ ይምለስ። ነዲኡ ደብዳቤ ይሰደላ፣ ገዛ እውን ገዚእላ፣ ገዛ ስሪሒላ፣ ስራሕ ትሰርሕ ነይራ። ካብቲ ስራሕ ከም ትገድፎ ገይሩ ከም ተዕርፍ ገይርዋ። እዚ ታሪኽ እዚ ሓቀኛ ታሪኽ እዩ፣ ብመልክዕ ፊልም እውን ተሰሪሑ ኣሎ። ነለኩም ፖስተር ህዳ ዘይብላ ሓቀኛ ኣፍቀርቲ ህንዲ ፊልም እንተ ደኣ ኣለኹም ኮይንኩም ረኣይዋ ኢኹም። ማራ ገለ ዓይነት ፊልም እያ። ኣብ መጨረሻ ታሪኽ ክብለኩም ዝደሊ እንታይ እስከ፣ ሕሉፍካ ዘይምርሳዕ ለካስ በረኸት ኣለዎ። ብጣዕሚ በረኸት ኣለዎ። ናይ ሱሩ ኢንተርቪው፣ ኣብ ዩቲዩብ መዓት ኢንተርቪው ዝገበሮ ብዙሕ ነገር ዝገበሮ ኣሎ። ክትርእይዎ ተደኣ ደሊኹም ሱሩ ኢልኩም ሰርች ጌርኩም ክትርእይዎን ክትሰምዖን ትኽእሉ ኢኹም። ናይ ሎም መዓልቲ መደበይ እዚ ይመስል ነይሩ። ከምቲ ልሙድ ንቐጻሊ እውን ሓቀኛ ስቶሪታት ሒዘልኩም ክመጽእ እየ። ሳብስክራይብ ዘይገበርኩም ሳብስክራይብ፣ ናብ ካልእ ንኽበጽሕ ከኣ ላይክ፣ ሼር ግበሩ። ዝኾነ ርእይቶ፣ ኮመንት፣ ሓሳብ ምስ ዘለወኩም ከኣ ኣብ ቦታ ኮመንት ጸሓፉለይ ኢኹም። ቻው፣ ሰሰናዩ፣ ሰናይ ቅነ።